ዓመት ድሕሪ ኣዋጅ ሰላምን ምሕዝነትን። ዓሚ 9 ሓምለ 2018፣ መራሕቲ ኤርትራን ኢትዮጵያን ኣብ መንጎ ክልቲኤን ሃገራት ን20 ዓመታት ዝጸንሐ ኩነተ ኲናትን ተጻብኦን ኣብቂዑ፣ ሓድሽ ምዕራፍ ንምኽፋት ዝዓለመ ሓሙሽተ ዓምድታት ዘለዎ ኣዋጅ ሰላምን ምሕዝነትን ኣስመራ ዝኸተምሉ ታሪኻዊ ዕለት እዩ ነይሩ። ዕዙዝነት ናይዚ ታሪኻዊ ስምምዕ እዚ፣ ህዝብታት ኤርትራን ኢትዮጵያን ኣብቲ ብደባዊ ምስሓብ ተመኽንዩ ዝተወልዐ ናይ 1998-2000 መጠነ ሰፊሕ ኲናት ዝደመይዎን ዝኸሰርዎን ከይኣክል፣ እቲ ጉዳይ ኣብ መጋባእያ ፍርዲ ቀሪቡ ሕጋዊ መዕለቢ ምስ ተገብረሉ እውን፣ ስርዓተ ወያነ ትግባርኡ ንምዕንቃጽ ን16 ዓመታት መመላእታ ካብ ሕጊ ክሃድም ዝቐጸሎ ተጻብኦታት ሰጊርካ ዝተበጽሐ ስምምዕ ብምዃኑ እዩ። ፕሬዚደንት ኢሳያስ ኣፈወርቂ ድሕሪ ምኽታም ኣዋጅ ሰላምን ምሕዝነትን ኤርትራን ኢትዮጵያን ኣብ ዘካየዶ ቃለ መሕተት፣ ጠንቂ ናይዚ ዕድል ወለዶታት ዘኽሰረ ብድሆታት እዚ ብቐንዱ ኣብ ዘመነ ዝሑል ኲናትን ድሕሪኡን ብመገዲ መጋበርያ ስርዓታት ዝተሰርሓሉ ግሎባዊ ስትራቴጂ ርእሰ ሓያላን ምዃኑ ጠቒሱ፣ ድሕሪ ነዊሕን ዘሕዝንን ምዕራፋት ታሪኽ ዞባና ናብ ሓድሽ መድረኽ ዝሰጋገር ዘሎ፣ ብቐንዱ ሱር ናይቲ ሽግር ብፍሽለት ስለ ዘብቅዐን ኣብቶም ግዳይ ናይዚ ፖሊሲ ዝኾኑ ህዝብታት ክኹስኮስ ዝጸንሐ ንቕሓት እናበረኸ ስለ ዝመጸን ምዃኑ ሰፊሕ መረዳእታ ሂቡ ነይሩ። ከም ኣካል ናይዚ ግሎባዊ ስትራቴጂ እዚ፣ ህዝቢ ኤርትራ ንሰለስተ ወለዶታት ኣብ ልዕሊኡ ዝተጻዕነ ዓለማዊ ውዲትን በደላትን ክምህ ከይበለ ብጽንዓት መኪቱ ምውጽኡ፣ ነዚ ሕጂ ኣብ ዝምድና ኤርትራን ኢትዮጵያን ተፈጢሩ ዘሎ ሓድሽ ናይ ሰላምን ምትሕብባርን ሰናይ ጉርብትናን መድረኽ ኣብ ምፍጣር ዓብዪ ኣስተዋጽኦ ገይሩ እዩ። ህዝቢ ኢትዮጵያ እውን ናብዚ መድረኽ እዚ ንምብጻሕ ሓያል ቃልሲ ኣካይዱ እዩ። ዓሚ ከምዚ ሎሚ ኣዋጅ ሰላምን ምሕዝነትን ምስ ተፈረመ፣ ኣብ ክልቲኡ ህዝብታት ዝተራእየ ልዑል ሓጎስን ባህታን ከኣ ጽምብል ናይ ክልቲኡ ህዝብታት ዓወት እዩ ነይሩ። እዚ ስምምዕ እዚ ብቓልሲ ክልቲኡ ህዝብታት ዝመጸን ብፖለቲካዊ ድሌት፣ ተበግሶን መሪሕነታዊ ልቦናን መንግስታት ክልቲኤን ሃገራት ዝተበጽሐን ምዃኑ ድማ ፍሉይነቱ ብኣብነት ክግለጽ ዝኽእል ኣርኣያ ንኻልኦት እዩ። ናይ 9 ሓምለ 2018 ኣዋጅ ሰላምን ምሕዝነትን ኣስመራ ኣብ መንጎ ኤርትራን ኢትዮጵያን ዝጸንሐ ኩነተ ኲናት ክኽትም ጥራይ ዘይኮነ፣ ክልቲኤን ሃገራት ኣብ ኩሉ መዳያት ዕቤት ብሽርክነትን ተማላላእነትን ክሰርሓ፣ ዞባውን ኣህጉራውን ሰላምን ጸጥታን ንምውሓስ ብሓባር ክጽዕታ ከም ተበገሳ ዘበሰረ ታሪኻዊ ፍጻመ እዩ። እቲ ስምምዕ ካብ ክልቲኤን ሃገራት ሓሊፉ ዞባዊ ጽልውኡ ቀሊል ኣይኮነን። ደድሕሪ እዚ ክልተኣዊ ስምምዕ እዚ፣ መራሕቲ ሃገራት ኤርትራ፣ ኢትዮጵያን ሶማልያን እውን ኣብ ኣስመራ ተራኺቦም፣ ነጠቓላሊ ዞባዊ ምትሕብባር ስሉሳዊ ኣዋጅ ምኽታሞም ዝዝከር እዩ። እቲ ተበግሶ ኣብ ሰለስቲኤን ሃገራት ከይተሓጽረ፣ ንኻልኦት ሃገራት ናይዚ ጎደቦ ክጽንብር እውን ኣብዚ ዝሓለፈ ዓመት ንጡፍ ዲፕሎማስያዊ ስርሓት ክሰላሰል ጸኒሑ ኣሎ። ኣዋጅ ሰላምን ምሕዝነትን ኤርትራን ኢትዮጵያን እምበኣር፣ ኣዝዩ ኣወንታዊ ስጉምቲ ኣብ ምዕባለን ዕቤትን ዞባና ኮይኑ፣ መኽፈቲ ናይ ሓደ ፍሉይ ታሪኻዊ ምዕራፍ እዩ። ኣብዚ ዝሓለፈ ሓደ ዓመት ከኣ፣ ነቲ ሓሙሽተ ዝዓምድታቱ ስምምዕ ሰላም ብምልኣት ንምትግባሩ ዘኽእል ሕጋውን ትሕተ ቅርጻውን ባይታን ቅድመ ኩነትን ንምጥጣሕ፣ ነቲ ተፈጢሩ ዘሎ ሰላምን ሓባራዊ ምርድዳእን ዝያዳ ንምድልዳል፣ ከምኡውን ክልቲኤን ሃገራት ናብ ዝሰፍሐ ቁጠባውን ንግዳውን ምትሕብባር ዝሰጋገራሉ ዝርዝር ሕጋጋትን ቅጥዕታትን ኣብ ምንዳፍ ብዙሕ ዕዮታት ተሰላሲሉ፣ ቀሊል ዘይኮነ ገስጋስ ድማ ተመዝጊቡ ኣሎ። እዚ ሓድሽ ምዕራፍ እዚ ኣብ ቀጻሊ ንህዝብታት ክልቲኤን ሃገራትን ዞባናን ክኸፍቶ ዝኽእል ዕድላት ርእሰ ግሉጽ ኮይኑ፣ ብልዑል ዓቕልን ትዕግስትን ሓባራዊ ኣመለኻኽታን ስራሕን ክስገር ዝግብኦ ብድሆታት ከም ዘለዎ እውን ካብ ማንም ዝተኸወለ ኣይኮነን። ስለዚ ድማ፣ ተኸሲቱ ዘሎ ባና ትስፉውን ብሩህን መጻኢ፣ በቲ ሒዝዎ ዘሎ ኣንፈት ዝያዳ ገስጊሱ፣ ራእይን ድሌትን ህዝብታት ዞባና ከስምር፣ እቲ ተፈጢሩ ዘሎ ሰላማዊ ዝምድና ክሕይልን ክድልድልን ጥራይ ዘይኮነ፣ ናብ ኩሉ መዳያዊ ምትሕግጋዝ ክሰጋገር፣ ንመንግስታት ዞባና ሓያል ሕድሕዳዊ ምትእምማንን ውፉይ ስራሕን ይሓቶም።